ክገርመኪ፣ ሓደ መዓልቲ ብኣኺ ልበይ ክጽገን እምበይ፣ ሓደ መዓልቲ ብኣኺ ልበይ ክስበር ኢለ ሓሲበዮ ገሚተዮ ኣይፈልጥን። በይዛኻ ብኸምኡ ኣይትበለኒ። እሺ በልኒ፣ በይዛኺ። እሺ እሞ ኣይብለካይ። ወይኔ ኮነረል በላቸው፣ ግዛቸው፣ ድፋቸው። ሰውየው ልታሳብደኝ ነው እንዴ? ቁርሲ ሰሪሑ ንቕንቐኒ ወዲ እዩ ታይፐይ። እሺ። ገዓት ግዒታ ትንቕንቆ ጓል እያ ታይፑ። ቁርሲ ይስርሐኒ ኣሎ ኢልኪ ብኻልእ ለጥ ኢልኪ ተርፊ ዲኺ? ቀይረና ኣለዉ ልመጣጥን ዶ? እዚኣ እማ፣ እዚኣ ቀይራቶ። ዋ፣ እንታይ ገብሮ እዚ መቐዳድ ኮይኑ? ፋሽን ኮይኑ። ጸሊእኪ፣ ጸሊእኪ፣ ከም ዘይጸልወኪ እሞ ዘይገብረኪ። እ? ንህዝቢ ሰላም ምግባር። ዋ፣ ካበይ ክመጽእ? ወርቂ ምዝራፍ። ጎይታ ፈላጢ እየ። ሕልሚ ክትፈትለይ ኢለ መጽየ። ኣነ ማለት እዩ፣ ንሕልሚ። ሕጋዊ ፍቓድ ለለዎ ዕብዳን። ሳልሳይ ኲናት ዓለም ተጀሚሩ፣ ኩሉ ይሕሉ ኣሎ ደደንበሩ፣ ተዓይና ንገብረዋ ንሕና ብስሩ። ሰላም ሰላም፣ ከመይ እኒኦኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎማዓንቲ እውን እዚኦምን ካልኦትን ፕሮግራማት ሒዝና መፂና ኣለና። ነዚ ቻናል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር ኣበራትዑና። ኣታዮም ሳብስክራይብ ይደግበሪ። እሺ እሞ ሎማዓንቲ ሓደ ዓብዪ ነገር ክናገረኪ ደልየ ላብ ጸዊዐኪ እኒኦ። እሺ። ብጣዕሚ እየ ዝፈትወኪ። ብጣዕሚ እየ ዘፍቅረኪ። ቃል ኣነ እኮ ብጣዕሚ እየ ዝፈትየካ፣ ግን ከም ሓወይ። ክገርመኪ፣ ሓደ መዓልቲ ብኣኺ ልበይ ክጽገን እምበይ፣ ሓደ መዓልቲ ብኣኺ ልበይ ክስበር ኢለ ሓሲበዮ ገሚተዮ ኣይፈልጥን። በይዛኻ ብኸምኡ ኣይትበለኒ። እሺ በልኒ፣ በይዛኺ። እሺ እሞ ኣይብለካይ። እሺ ሰዓት። ረሺ በልዮ። እንታይ ደሊኻዮ? ቆጸረ እኒኤኒ። ላምበይተይ፣ መጻእኩ። ዋ። ሓደ መዓልቲ ብኣኺ ልበይ ክስበር ኢለ ሓሲበዮ ገሚተዮ ኣይፈልጥን። እዚስ ፕራንክ። በይዛኻ ብኸምኡ ኣይትበለኒ። እሺ በልኒ፣ በይዛኺ። እሺ እሞ ኣይብለካ። ኧረ እሺ በልዮ። ሰዓት ኢለ። ዋ፣ እንታይ ደሊኻዮ? ቆጸረ እኒኤኒ። ላምበይተይ፣ መጻእኩ። ዋይ፣ ዋይ፣ ዋይ። ኣይተኻእለ ቃሉ። ቁርሲ ሰሪሑ ንቕንቐኒ ወዲ እዩ ታይፐይ። እሺ። ገዓት ግዒታ ትንቕንቆ ጓል እያ ታይፑ። ቁርሲ ይስርሐኒ ኣሎ ኢልኪ ብኻልእ ለጥ ኢልኪ ተርፊ ዲኺ? ንዓርኩ ደዊሉ ቁርሲ ቤት እዮም እኒኦ። እና ወርሒ ኣስፌዛ ቁርሲ ይብላዕ ኣለዋ መዓረይ። ወርሒ ሙሉእ ኣስፌዛ ለይብሉ ክትበልዕያ ኢኺ ክነግረኪ ኢለ እየ። ቁርጽኺ ፈሊጥኺ ንግሆ ክተልዒልኺ ገዓትኺ ግዒትኺ ስርሑ ተትሰድዮ ኢለ ሕሸኪ መዓረይ። ትኽክል፣ ትኽክል። ትኽክል እዩ። ብህሩስ ክስክስ፣ ቁርሲ ሰሪሑ ለብልዐኒ እዩ ታይፐይ። ሃማ ዓይነት ሰብኣይ እየ ልደሊ። ኧረ እባክሽ፣ ንግሆ ክትበልዕንኺ፣ ገዓትኺ ግዒትኺ ሰብኣይኺ ተብልዒ። ካብኡ ሰብኣይኺ ይፈትየኪ፣ የኽብረኪ። ሞይችኺ ዝሮ ዝሮ ትኽክለኛ ሓሳብ እያ ሂባትኪ ማለት እዩ። ኣቲ ሰነፍ፣ እ? በትኽክል ኮይ ግን ሓደ ሓደ ደቂ ኣንስትዮ ሳሙ እኒዋ። በቃ ንግሆ ቁርሲ ተልዒሉ ዝሰርሐለይ ሰብኣይ እየ ልደሊ፣ ሃምዚ ልገብረለይ እየ ልደሊ፣ ሃምዚ ልገብረለይ እየ ልደሊ። ዋ፣ ክግበረሉ ለይደሊ ሰብስ መን እኒኦ? እ? እሱ ብክፍሉስ ክስርሐሉ ለይደሊ ሰብስ መን እኒኦ ኢደይ? እ? እሺ፣ ልዋጭ። ልዋጭ። ኣብዚኣ እኒዋ ጃኬት ትርኢ ኣለኻ። ሓደሽቲ ጃኬት እየን። ዜና ዶ? እዋ፣ ብምንታይ ኢኻ ትቕይረኒ? ብኣቑሒት። እዎ እሞ፣ ኣርእየኒ እስቲ ኣቑሑት ንመጣጠን ምስኡ። እዚኣ እኒኣ። እንታይ እዚ? ማንካ። ዋ፣ እንታይ ማንካ ትርኢ ኣለኻ ዲኻ? እዚ ጃካ ሃመይ ለለ ምዃኑ? ሕደጎ፣ ባይ፣ ሕደጎ፣ ሕደጎ፣ ባይ፣ ሕደጎ ክላ፣ ባይ። እንታይ ኢሉ ኣልና ዲን ጎሪ? እንካ ኣብዚኣ እኒኣ ስረ ረእያ እሞ። ስረ ረእያ። ባይ፣ እዚኣ ኣይትኾን ብራዘር፣ ቀዳድ እያ እዚኣ። ባይ፣ እንታይ ኢሉ በለ ፋራ ይመጽእ ሓወይ? ስማዕ ኢለ ባይ፣ ፋራ ዲኻ? ፋሽን እኮ እዩ እዚ። ኣይኒ ፋሽን። ፋሽን ወሱ ዝትርኢ ኣለኻ፣ ብራንድ እኮ እዩ። ብራንድ እዩ በቃ። እንታይ እዚ ብራንድ ክኾንና ብራንድ ክዳን? ኣታ በል መስልካ ልኡል መጣጥን ርኢኻ ቀይረና። ቀይረና ልኡል መጣጥን ርኢኻ። እዚኣ እማ እዚኣ ቀይራቶ። ዋ፣ እንታይ ገብሮ እዚ መቐዳድ ኮይኑ? ፋሽን ኮይኑ። እዚኣ ትኽክለኛ እያ፣ ቅዳድ ብቅዳድ። ኣይተዝሕላ ሃባ ነዳዲ ሸርቦ። ሆይ፣ ቦይ። እስኪ፣ እስኪ፣ ኣስፖርቲ። ነዳዲ ሸርቦ ኣሎ። ኣይ። እሺ። እንተ እንታይ ደኣ ኾንካ? ኣንታ፣ ኣብ ናይ ሰበይተይ መቐመጫ ሲ CCT ካሜራ ገጢመ ነይረ። CCT? ኣንታ፣ እወ፣ ናይ ድሕንነት ካሜራ። ካብኡስ፣ እቲ ሰብ እዚ ስርሑ ገዲፉ ሰንታ ከምዚኣ ኢሉ ይጥምታ። እንታይ እያ? መዓኮር? ፍሉጥ ዝማ። ሕቶ፣ እንታይ ሕቶ ድልዎ እዚ? ካብ ኩሉ እንታይ ድዩ ተስፋ ቆሪጹኒ? ፋዘረይ ሲ ከምዚኣ ኢሉ ገጹ ቀይሩ ምስ ጠመታ። ኣንታ እንታይ እዩ ኮይኑ ሰብ ተበላሽዩ? ዋ፣ ተቦኻ ሕዚ ሓደ እግረ ጉራ ዝኣተወ እዩ። ዋ፣ ሰብ ኣይኮነን ድዩ? ዋ፣ ንዓኻ ኸ ሰበይቲ የብልካን ድዩ? ከመይ ማለት? ዋ፣ እንታይ ትገብር? ውርደት መጽያ። ኣብዚ። እወ፣ ሓመድ ነይርዋማ፣ ክነግፈላ ደስ ክነግራ ዶ ኢለ እኮ እየ። ጥዕምቲ መሳለት። ዋይ። ንዓስኪ፣ ንዓ እንታ ጓለይ ሰጥኒስካ ኣውሊድካ ሴና ትብላ። ስነ ስርዓት ዘይትገብሩ። ሰብኣይ፣ ጓልኩም ዘይጥርኑ። እንታይ ገይራ ጓለይ? እንታይ ከ ዘይትኸውን? ስምዑ እስኪ፣ እቲ ቆልዓ ርኢኹሞ ዲኹም? እወ ርእየዮ። ኣፍንጭን ዓይን ንመን ይመስል? ንዓኻ። ቸኮለ ይመስል። ግንባር ርእስን ከኣ ሓንጎል ይመስል። ብኸብቲ ኣፉ ርእሱ ንመን ይመስል? እንድዒ፣ ንጎቢጣ። ካብ መዓንጡ ንታሕቲ እኮ እዩ ናተይ። ጽቡቕ፣ በለጸ። ከብዲ ሱሪ እንተኾነልካ ማለት እዩ። ኣይተዝሕላ ሃባ ነዳዲ። ሆይ! ዋይ፣ ዋይ፣ ዋይ። እንታይ ይበሃል እዚ? እዚ ስታይል ይበሃል። ሕጋዊ ፍቓድ ለለዎ ዕብዳን ኢልናዮ ኣለና። ተው። እንታይ ኢኻ ግን ቆልዓ እስኻ ምስ ኣጓላት ዘይትቐርብ? ተኾይነ ለይቀርባ። እንታይ ኩሉ ግዜ ትድውለልካ ምስ ድሙና እንዲኻ ትብለኒ? ኣበይ እኒኢኻ? ኣብ ሰፈር ምስ ድሙና፣ እሺ። ምስ ምን ሃሪስኻ ምስ ድሙና። እንታይ ኢኻ ግን ቆልዓ እስኻ ምስ ኣጓላት ዘይትቐርብ? እሺ፣ እንታይ ኢኻ ኮይንኻ? ተኾይነ ለይቀርባ። እንታይ ኩሉ ግዜ ትድውለልካ ምስ ድሙና እንዲኻ ትብለኒ? ኣበይ እኒኢኻ? ኣብ ሰፈር ምስ ድሙና፣ ምስ ምን ሃሪስኻ ምስ ድሙና፣ ኩሉ ግዜ ምስ ድሙና ኢኻ ትብለኒ። ኪስ ጥዒመ እኮ እየ። ኣቹ ኪስ ኪስ ማ። እወ፣ ፊለ ተሰዓምኩ፣ ተሰዓምኩ። ኣበይ? ኣብ ገዛና ፊለ ተሰዓምኩ፣ ተሰዓምኩ። መዓስ? ምሸት ፊለ ተሰዓምኩ። ልመን? ንድሙና። ንድሙና። ካብ ድንባ ውፃእ፣ እ? ኣደም እዩ። እወ። እየ? ኣደም እዩ፣ ቲዝ ቲዝ ኢለኒሲ። ቃሕቃሕ ኢለኒ። ሃይ። ኣይ፣ ንዓርከይ እኒኣኻሲ። ዋይ፣ ዋይ፣ ሒዘኩም፣ ሒዘኩም፣ ደሓና፣ ሒዘኩም። 14 መቐለ ኣትዩ ኣለኹ። እሺ። 14 ኣትየስማ። 10 ቅርሺ ለይትብለኒ። ኣንስ ብሎ ኣለኹ፣ እምቢ ኢላ ክሪ ኢላ ኣብያትኒ። ዋይ፣ ኣነ ዓርክኹም ላ ሓቦ ሒዝኒ። ተዘጋጀስማ ገብ ኣብላ ኣለኹ። ሙሉእ ልሙሉእ ነፍሰይ ድርግም። ዳበይ? ላ ኣብዚ ጉድጓድ። ወይ ጸይቂ። የኢትዮጵያ ሕዝብ ሆይ፣ እሺ። እስኪ አንዴ ስሙን ፕሊስ፣ አትናቁን። ወጣቶች የለንም እኮ፣ በጦርነት አለቅን። ስራም የለንም፣ ሰላም እናፈቅን። ከት! አንተ ደደብ፣ ያልኩህን ብቻ ድገመው። እንዴ! ውጣ! ሬዲ፣ አክሽን! የኢትዮጵያ ሕዝብ ሆይ፣ እርስ በርሳችን ከምንገዳደል በሰላም እንፍታው፣ አንድገመው በደል። ከት! ወይኔ ኮሎኔል በላቸው፣ ግዛቸው፣ ድፋቸው። ሰውየው ልታሳብረኝ ነው እንዴ? አሁን ኮሎኔል በላቸው ይድፋቸው። እስኪ እንደግማ ኢና። ወይኔ ኮሎኔል በላቸው፣ ግዛቸው፣ ድፋቸው። ኮሎኔል በላቸው፣ ገላቸው፣ ድፋቸው። ሰውየው ልታሳብረኝ ነው እንዴ? አሁን የመጨረሻ ነው። ውጣ! ሬዲ፣ አክሽን! የኢትዮጵያ ሕዝብ ሆይ፣ የጀመርነው ስምምነት ተግባራዊ አድርገን ሳናፈርሰው የተፈናቀለ ሕዝባችን ሀገሩን መልሰው። ልክ ነበር እኮ፣ ለምን ገደልከው? አንተ ደደብ፣ ጦርነት ካልተጀመረ እኮ የገዛነው ነዳጅ በቅናሽ ነው የምንሸጠው። አሃ፣ እንደዛ ነው እንዴ? ተው፣ ተው። ጎይታ ፈላጥጌ፣ ሕልሚ ክትፈትለይ ኢለ መፅየ። ኣነ ማለት እዩ፣ ንሕልሚ ልኹሚ የቢለ ልኹመኛ ቀይራ ማለት እዩ። ተደልየ ቁንን ኣቢለ ፍትል የብላ። ቀጽሊ። እሺ። ጎይታና እሞ በጊዕስ ቅጥ ቅጥ እናበልኩ እየ ዝሓደርኩ። ንእሽተይ ድዩ ነይሩ? ዓብዪ። ዓብዪ ገይረ? ፍሉጥ። እቲ ሰብኣይ ኣያ ቅጥቅጥ ትሓድሮ ዘላ ማለት እዩ። እሺ። ከመይ ኢኺ ጌርኪ ቀጥቂጥክዮ? ዕሪኺ ዲኺ ቀጣቂጥክዮ? ዋላስ ከመይ ተቃጣቅጣ? ኧረ ፍሉጥ እዩ፣ ብስሩ ኩሉ ግዜ ይቕጥቅጦ ነይረ እየ እሞ፣ ሕዝስ ብስሩ ቀቲለዮ እየ ረ። በስመ ኣብ ወወልድ ወመንፈስ ቅዱስ ዘይፍታሕን። እንታይ ድዮም ኮይኖም ይንገሩና እንዶ? ከመይ ኢልና ክንነግረክዋ? ኣንቱም ጎይታይ ይንገሩና እንዶ? በሊ ክትፈልጢ ማለት እዩ። እቲ ቀትሪ ትገብርዮ፣ ለይቲ ሓሊምክዮ። ኣይ። እሺ። ንሰብኣይኪ ደኣ ናበይ ከይዱ? የለን፣ ከይዱ። ናበይ ከይዱ? ናብ ግዳጅ። ናይ ግዳጅ? ኣይ፣ ናብ ዝዕቀብ ሓመድ ግደባ ከይዱ፣ ግዳጅ ኢሎም ፀውዕዎ። ኣሃ፣ ብጣዕሚ ይገርመኪ። ግደባ ሎም እኮ ይፈርስ እውን እዩ ዘሎ። ንሶም ይገድብ፣ ኣነ ከዓ ኣብዚ ክግድበሉ እየ። ክግድበሉ እየ እኮ ይብለካ ኣለኹ። ኣብዚ እውን ኣጋጣሚ ኮይኑሲ ወሪዱ እዩ ነይሩ እቲ ሓመድ። እንታይ እዚ? እንታይ እዩ? እሺ፣ ከይተመርዓውካ ዕድመ ምስ ኸደካ ጨለ። ከመይ ኢልካ በላይ? ከመይ ኢልካ ተኽሎም? ሓንቲ ነገር እንዴ ከሸግረካ ደልየ። ሽምግልና ኪደልየ ከይትብለኒ። እዚኣ ናይ መወዳእታ እያ። 17 ግዜ እኮ ጓልኩም ኸውን ኢልካ። ኣንታ እታ ናይ ቦሮሮሮ። 17 ግዜ? እዚ ትፍለያ። ንሳን ኣካላታን እኮ ስኢላ መሊኣ እኮ እያ ትመስል። ሓጓር ሲ ጸበቐት እሞ ተቐበለካ ዶ እኮ እዩ። ንስኻ እኮ ኢኻ መተስተኻኽሎ በላይ ሓወይ። ቆልዓ እዩ፣ ህፃን እዩ። እዛ ዓለም እዚኣስ ምንም የበልዐላን። ጻዕዳ ሹት እዩ፣ እንታይ ትሒሱ? ዋ፣ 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 ክንደይ ሳዕ ክሕሱ? ይኣኽለኒ ወደይ ሎምስ። ንዓኻ እውንማ በዚ ሕዚ ጓል ኣይተድልየካን። ገዳም ከኣቶ። ኣጓልካ ኸኣ ጎርሚሳ ኣላ። ኣይ እሞ። ሃኒ እንደ ምኽዑ እያ። ቤብ፣ ኣቤት። እዚ ኔፎ እባ ናትና እዩ በለኒ። ኧረ እዚ ቆልዓ እዚ እንታይ እያ ዝገብሮ? እወ፣ ናህና እዩ። እቲኣ ድሜቲ መኪና እባ ናትና እያ በለኒ። ዘይናትና? እንታይ ገይሩ ቆልዓ ግን? ቆልዓ ኣብዚ እንታይ ሰያ ትናገርላ? ቆልዓ እንታይ ገይሩ ኣብዚ? ዋ። ኧረ እዚ ቆልዓ እዚ እንታይ እያ ዝገብሮ? እወ፣ ናህና እዩ። እቲኣ ድሜቲ መኪና እባ ናትና እያ በለኒ። ዘይናትና? እሞ እቲ ጥንሲ እንድዩ ከምኡ በል በለኒ። እዚ ቆልዓ እዚ በቃ ብገኛ ብሕዚኡ መኪናን ገዛን ድዩ እንድሕር ኮይኑ ኣይሕገንን ማለት እዩ እንዴ? እሺ ናህና እያ። ፒዛ ኣብ ረስቶ ፒዛ ችዝ ዝበዝሖ ማለት እዩ። ጮኒ። ኣሃ፣ ጸሊኪ፣ ጸሊኪ። ከም ዘይጸልወኪ እሞ ዘይገብረኪ። እ? ትኽክለኛ መፍትሒ እዚኣ በቃ። ንሕጨይንዋ፣ ሃምለይ ጨና ማለት እዩ። ያው ከብዲ ከይእሰር ተጠሚዋ። ከብዲ ይእሰር ዶ? እሺ፣ ፈጣሪ ናይ ትግራይ መራሕቲ ትፈጥር ተሎ። እሺ። እሺ፣ ትምህርቲ ብዙሕ። እሺ። ነዚ ምሕሳብ የለይ። ናይ ጦርነት ፍቕሪ። ንህዝቢ ሰላም ምግባር። ዋ፣ ካበይ ክመጽእ? ወርቂ ምዝራፍ። ንወጣት ስራሕ ምፍጣር። ውይ። ህፃውንቲ ኣዴታትን ከይጉዱ ምሕላይ። ተፈናቐልቲ ምምላስ። ባዶ። ምንም። ካበይ ክምጽእ? ዋ፣ ብትኽክል ማለት እዩ። ማለት ናይ ትግራይ ጸገምስ ብኹሉ እዩ ብሕዚ ሰዓት። ብኹሉ መዳይና ያው ንሕለፎ እስኪ። ሳልሳይ ኩናት ዓለም። እሺ። ሳልሳይ ኩናት ዓለም ተጀሚሩ፣ ኩሉ ይሕሉ ኣሎ ደደንበሩ። ተዓይና ንገብረዋ ንሕና ብስሩ። ወታደር ኢራን ብሚሳኤል ይዋጋእ፣ ኣብ ትግራይ ድማ ኮረንሾ ይዋጻእ። ኣየዋጸናን ብስሩ ኣይትምጻእ። ናይ ኢራን ገዛ ኩሉ እኮ ወዲሙ፣ ህዝቢ ብፍርሒ ኩሉ እኮ ሓሚሙ። ኩናት ጉድኣት እምበር እንታይ ጠቒሙ? ንማህለል ንለምን፣ ንማህለል ንለምን፣ ንማህለል ንለምን። ንማህለል ንለምን፣ ንማህለል ንለምን፣ ንማህለል ንለምን። ንማህለል ንለምን፣ ኩናት ጉድኣት እምበር ምንም ኣይጠቅምን።